ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም ንዓኹም ይኹን ዝኸበርኩም ተዓዘብትና፣ ከመይ ቀኒኹም? እዚ ውድድር እዚ ውድድር ታሪኻዊ ፍልጠት ቡያ እዩ። ቡያ ከም ንፈልጦ ብዙሕ መድረኻት እናሓለፈ እዩ ናብዚ ደረጃ እዚ በጺሑ ዘሎ። ንሎሚ ሒዘልኩም መጺአ ዘለኹ ሞያውያን ድማ ስነ ጥበበኛታት እየ ሒዘልኩም መጺአ ዘለኹ። ኣኣብ ዘለኹም ኮንኩም ክትከታተሉ ዕድመና እዩ። ሒዘዮም ዝመጽእ ስነ ጥበባውያን ድማ ኣብዚ በብሓደ ኣስማቶም እናጸዋዕኩ ከእትዎም እየ። ክትከታተሉና። ስነ ጥበባዊ ኣምለሶም ኣብርሃ፣ ስነ ጥበባዊት ራሄል ተስፋይ፣ ስነ ጥበባዊ ሰሚር ስዒድ፣ ከምኡ እውን ስነ ጥበበኛ ኤረሉል ዮናስ። እንቋዕ ደሓን መጻኹም። እንታይ ደኣ ክብድ ብድ ኢልኩም? ደሓን ዲኹም? ኣፍሪሃኩም ድዩ ዝሕቶ? ደሓን እዩ። ደሓን። ስለ ደጽናዕኩም ከኣ ከቢድኩም ክኸውን ይኽእል እዩ። ኣምለሶም። ሰላም። እንቋዕ ደሓን መጻኻ። እንቋዕ ደሓን ጸናሕካ። ከመይ ኣለኻ? ጽቡቕ፣ እግዚኣብሔር ይመስገን። ኣነሲ ካብ ህጻንነት ኣትሒዘ ካብቶም ዝርእየካ ዝነበርኩ፣ ብዙሕ ስራሓትካ እናረኣኹ ዝዓበኹ ሓደ እየ። በዚ ኣጋጣሚ እዚ ከመስግነካ ይደሊ ማለት እዩ። ኣብ ቅድሜኹም ከምዚ ኢለ ጠጠው ኢለ ምህላወይ ከኣ ክብሪ እዩ ዝስምዓኒ። ስነ ጥበብ መዓስ ኢኻ ጀሚርካዮ? ምናልባት ስነ ጥበብ መዓስ ኢኻ ጀሚርካዮ ዝብል ግፍሕ ክብል ይኽእል ይኸውን። ዳርጋ ካብ ንእስነተይ ኣትሒዘስ ኣብቲ ስነ ጥበብ ድሌትን ሃንቀውታን ስለ ዝነበረኒ ብኡ እየ ዓብየ። ብዓቢኡ ግን ኣብቲ ፊልም ብዕቱብ ክተሓሓዞ ዝጀመርኩ ወይ ድማ ክሰርሓሉ ዝጀመርኩ ኣብ 2003 ከባቢ ጀሚሩ እዩ። ክሳብ ሕጂ ድማ ብተዋሳእቲ መሳርሕተይን ብዳይሬክተራት እናተሓገዝኩ ነቲ ስራሕ ክሳብ ሕጂ ተተይ ይብል ኣለኹ። እወ፣ ተተይ እኮ ኣይኮነን፣ ኣብ ዝለዓለ ደረጃ ከም ዝበጻሕካ ኣነ ይምስክር እየ። ምኽንያቱ ኩሉ ስራሓትካ ስለ ዝከታተሎ ማለት እዩ። ኣምለሶም፣ ኣነ ናትካ ሓደ ነገር ፍሉይ ነገር ዝረኣኽዎ፣ እዚ ምልክት ቋንቋ ትኽእል ኢኻ። ብኸመይ ኢኻ ኣጥሪኻዮ? ተማሂርካዮ ዲኻ ወላስ ብልምዲ እዩ? እወ፣ ምልክት ቋንቋ ጽሙማን ኣሕዋትና ዝረዳድእሉ ቋንቋ ኮይኑ፣ እቲ ቋንቋ ዳርጋ ንነዊሕ ግዜ ኣብቲ ኣነ ዝነብረሉ ከባቢ እቲ ቤት ትምህርቲ ስለ ዝነበረ፣ ምስቶም ተምሃሮ፣ ምስቶም መምሃራን ብቋንቋ በቲ ምልክት ክዘራረቡ ክትሪኦም ከለኻ ብጣዕሚ እዮም ዘሐጉሱኻ። ስለዚ ክትክእሎ ኣለካ ምስኦም ክትረዳዳእ። ስለዚ መጀመርታ ኣይተማሃርክዎን። ካብ ትምህርቲ ንላዕሊ ግን ኣብ ነፍሲ ወከፍ ምስኦም ዝራኸበሉ ነቲ ቋንቋ ንኽፈልጦ ብጽሑፍ እናሓተትካ እቶም መምሃራን ካብ ዳይሬክተር ናይቲ ቤት ትምህርቲ ጀሚርካ ክሳብቶም ተምሃሮ ክትሓቶም ከለኻ ብፍሕሽው ገጽ እዮም እቲ ምልክት ዘርእዩኻ። ስለዚ ምስኦም እናሓተትክዎ ነቲ ምልክት ቋንቋ ቁሩብ ክመልኮ ክኢለ። ኣብዚ ሕጂ እዋን ብትምህርቲ ከደርዖ ድማ ኣብ ስራሕ እርከብ ኣለኹ። ጽቡቕ፣ ንሕና እውን ሓሳብ ልብኻ ክሰብረልካ በዚ ኣጋጣሚ እዚ ክገልጸልካ ይፈቱ። እሞ ንውድድር ከመይ ተዳሊኻ ኣለኻ? ሕጂ ንስኻ ቀዳማይ ተሓታታይ ናይዞም ምሳኻ ዘለዉ ኢኻ እሞ ከመይ ኣሎ ምድላውካ? እወ፣ ኣብዚ ውድድር ብዓቕመይ ተዳልየ ኣለኹ። ዓወት እምነየልካ። የቐንየለይ። ሓራይ፣ በል ናብ ሕቶ ክንኣቱ ኢና። ተዳሎ። ሓርነታዊ ኲናት ዘካየዱ ሰውራታት ዘመሳስሎም ረቋሒታት እኳ እንተሃለወ፣ ነናይ ገዛእ ርእሶም ፍሉይ ጠባያትን ተመክሮን ግን ኣለዎም። ንሰውራ ኤርትራ ፍሉይን ቀንድን መለለዪኡ ዝኾነ ህዝባዊ ግንባር፣ ኣብ ቁጠባውን ወተሃደራውን መዳይ ዝጥቀመሉ ስትራቴጂ ጥቐስ። ሕራይ፣ ንህዝባዊ ግንባር ሓርነት ኤርትራ ኣብ ሰውራዊ ቃልሲ ፍሉይ ዝገብሮ፣ ብቁጠባዊ መዳይ ርእስኻ ምኽኣል ወይ ድማ ርእሰ ምርኮሳ ክኸውን ከሎ፣ ኣብ ወተሃደራዊ መዳይ ድማ ንጸላኢ ብጥይቱ ብብረቱ። ሙሉእ መልሲ። ኣብ ቁጠባዊ መዳይ ርእሰ ምርኮሳ፣ ኣብ ወተሃደራዊ መዳይ ድማ ንጸላኢ ብብረቱ ብጥይቱ። ኣራይ ናብ ካልኣይ ሕቶ ክንሰግር ኢና። ራሄል ተስፋይ። ኣቤት ኤርሚ። ከመይ ኣለኺ? ጽቡቕ፣ ኣምላኽ ይመስገን። ሓደ ግዜ ገዛኹም ከይደ ከለኹሲ ሓንቲ መግቢ እንታይ እያ ትሰርሓ ምስ ኣዴኽሲ ክተዕልላ ሰሚዐ ነይረ። ትማሊ ምሸት ዝተደረርናያ እኮ ኣይፈልጠኪ ኣይጥይቐኪ ክትጥዕም እያ ነይራ፣ መዓት እያ ነይራ። ግን ሕጂ እታ ኣይፈልጠኪ ኣይጥይቐኪ ትብል ጸብሒሲ እንታይ እያ ክተረድእና በዚ ኣጋጣሚ እዚ? እታ ኣይፈልጠኪ ይጥይቐኪ ትበሃልሲ እንታይ ይመስለካ? ወይ ድራር ንጸልእ ምሸት ዝበዝሕ ግዜ ማለት እዩ። ወይ ከኣ ትህከየሉ ግዜ ምሽ ኣሎ ሓቂ ዘረባ። ሕጂ እንድሕር ተሃኪና ወይ መግቢ ጸሊእና ተጠማሚትና ኣይፈልጠኪ ይጥይቐኪ ንዓኺ ኢና ንበሃል። ንኸይትሰርሓ እያ እዚኣ ሕጂ። ንኸይንሰርሕ ምኽንያት እያ እዚኣ፣ ድራር እያ፣ ምልእቲ ድራር እያ እዚኣ። ወላ ምሳሕ ግን ንጥቀመላ ኢና። ብብዝሒ ትጥቀማላ ኢኻ። ወላ ኣብ ምሳሕ ወላ ኣብ ድራር ኣብ ድኾነ ንጥቀመላ ኢና። እሞ ካበይ ደኣ መጺኡ እዚ ዝፈልጠኪ ዝጥይቐኪ ነብሲ ደኣ? ናይ ጸሎት እዩ። ከመይ ተዳሊኺ ኣለኺ ነዚ ውድድር? ጽቡቕ፣ ጽቡቕ፣ ደሓን እየ። ራሄል ሓንቲ ካብተን ንምክሐለን ተዋሰእቲ ናይ ሃገርና ኢኺ። ብዓብዩ ኸኣ ጓል ጽገ ተኽለሰንበት ኣዲ ብጫ ኢኺ። እወ። ሞያ ካብ መን ወሪስዮ ትብሊ? ዋእ፣ ካብ ጽጌ። ካብ ጽጌ። ካብ ጽጌ። ጽጌ እንታይ ኣውሪሳትኪ? ሞያ። ሞያ። ሕጂ ኣብ ዝበዝሕ እዋን ራሄል ክትዋስኢ እየ ዝፈልጠኪ ኣነ። ጽገ ኸኣ ተዋሳኢት ጥራሕ ኣይኮነትን። እወ። ኮላይ ድምጻዊት እያ። ሓቀይ? እወ። እስኺ እውን ክትደርፊ ይሰምዐኪ እየ። በዚ ኣጋጣሚ እዚ፣ ብምኽንያት እዚ ናይ ቡያ ኸኣ ሓንቲ ካብ ናይ ኣዴኺ ደርፊ ክተስምዕና ይምሕጸን። ብድሕሪኡ ሽዑ ፎካስ ሕቶ ክሓተኪ እየ። ኣረ ኣይትኽብዳ ጥራይ እታ ሕቶ። ኣጆኺ። ዋይ፣ ክንዲ ናይ ጽጌ እኮ ኣይመጽን እዩ። ሴሌሌ ትብል ደርፊ ከስምዓኩም። ዝመረጽክዮ። ሓወይ ፈጺመ ኣብ ቅድሜኻ ዝሰርዖ እንታዋዩ፣ ኣለኻኒ እንዶ ሓላል ጠባዩ፣ ሓላል ጠባዩ። ሓወይ ምሳኻ ከሕልፎ እየ ዝበለጸ ናብራ፣ እንካን ንፍቕረይ እንካን ንልበይ ምስ ናትካ ቁጸራ። ኣለኒ ውሽጢ ልበይ ስየለይለይ፣ ዝተኣኮዶ ፍቕሪ ስየለይለ፣ ማዕበል ኮይኑ ከይወጽእ ስየለይለይ፣ ካብ ውቅያኖስ ባሕሪ ስየለይለይ። ሓሳበይ ምሳኻ፣ ድሌተይ ምሳኻ፣ ኣይክእሎን ኣነ ብዘይባኻ። እዋ፣ መን ይኸውን እቲ ሰብ? መን ይኸውን? ኣሎ። ኣሎ? ኣሎ። ኣዝዩ ጥዑም ድምፂ እዩ ዘሎ በዚ ኣጋጣሚ እዚ። Thank you። ኣዲኣ እያ ናታ ሞያ ወሲዳ ማለት እዩ። ተወቂዕካ ከይተውቅዓኒ ሰሚር ተጠንቀቕ። ተስፋ ንገብር ኣብዚ ቀረባ ግዜ ከምዚ እዞም ኣሕዋትና ስነ ጥበባውያን ዝገብርዎ ዘለዉ ናይ ኣቦታቶም ደርፊ እናሐደሱ፣ እስኺ እውን ኣብ ተዋስኦ ጥራሕ ደይኮንኪ ናይ ኣዴኺ ደርፊ ሐዲስኪ ኣብዚ ቀረባ ግዜ ምስ ክሊፑ ክትመጽና ተስፋ ገብር። ኣብ መደብ እቲ ወዲ ከኣኒ ደሓን ንክሊፕ ተኾይኑ ባዕልና ክነምጽኦ ኢና እቲ ሓራይ። ሓራይ። እሞ ናብ ሕቶና ክንከይድ። ሓራይ ኤርሚ። ሓራይ። ኣስተውዕሊ። ኣብ ግዜ ብረታዊ ቃልሲ ኣብ ሳሕል ደጀን ህዝባዊ ግንባር ዝግበር ዝነበረ ንጥፈታት ምስ ተዓዘበ፣ ብኣድናቖት መጻኢ ኣፍሪቃ ኣብ በረኻታት ኤርትራ ርእየዮ ዝበለ ታንዛንያዊ ተመራማሪ ታሪኽና ፖለቲከኛ መን ይበሃል? ተመራማሪ ታሪኽን ፖለቲከኛን እዩ። ዓብዱራሕማን መሓመድ ባቡ ኸኣ ይበሃል። ሙሉእ መልሲ፣ ተመራማሪ ታሪኽን ፖለቲከኛን ዓብዱራሕማን ባቡ። ዓብዱራሕማን መሓመድ ባቡ። ሕራይ፣ ሓያል ውድድር እዩ ዘሎ። ናብ ሳልሳይ ተወዳዳሪ ክንከይድ ኢና። ሰሚር ስዒድ። ተናቶም እምበር ድገመለይ ተን ሕቶ። ሰሪሕሻኻ? ሕጂ ሰሚረ እንታይ ክብለካ ደልየ? ብምንታይ ከም ዝጽዋዓካ እንዲ ጠፊእኒ። ሓደ ኣመሓዳሪ ኢኻ። ካልኣይ ስነ ጥበባዊ ኢኻ። ሳልሳይ ከኣ ስፖርተኛ ኢኻ። ሕጂ በየናይ ከም ዝጽዋዓካ ጠፊእኒ ኣሎ። ሕጂ መቸም ንሕጂ ብሰሚር ክብለካ እየ ደሓን፣ ሰሚረይ ከኣ እብለካ። ኣያና ከኣ ስለ ዝኾንካ ኣብቲ ጥበብ ማለት እዩ። መሳቱ ኢና ንሱስ። ኣረ። ዋይ፣ መሳቱ እዚኣ። ሓደ ግዜ ኣብ ገለ ኣጋጣሚ ሲ ምስቶም ተጻወትቲ ኩዕሾ ጽቡቕ ተጻዊትካስ መጽሓፍ ሂቦምኻ ነይሮም። እታ መጽሓፍ ከኣ ጽባሕ እያ ትብል። ጽባሕ ከኣኒ ንንኣሽቱ ገለገለ ዝወሃብ እዩ። ስለምንታይ እዮም እታ መጽሓፍ እቲኣ ሂቦምኻ? እወ፣ ኣብ ናይ ስነ ጥበበኛታት ብሕልፊ ተዋሳእቲ ጀሚርና ነይርና ኩዕሶ። ማለተይስ ኣነ እየ ዝነኣስኩ ካብኦም። በዓል ሄኖክ ዋሪ፣ መርሃዊ ወልዱ፣ ኣነ ኸኣ ነይረ። መርሃዊ መለስ፣ ሸቃ ኣርቢትሮ ነይሩ ዳንኤል ዲኣር ገለመለ፣ በዓል ዮሃንስ ኣምለሶም። በቃ ኣነ እየ ዝነኣስኩ ነይረ። ሕጂ ኣብኡ ኩዕሶ ኩሉ ግዜ ሰንበት ሰንበት ንጻወት ስለ ዝነበርና፣ ኣጋጣሚ ናይታ ጋንታ ሓንቲ ዓባይ ግብጃ ጌርና ነይርና። እቲ ኣጋጣሚ ከማን ነፍስሄር ስነ ጥበበኛ ወይኒ፣ ወይናረግ ቤኪ። ቤኪ ሽዑ ስለ ዝመጸት ካብ ሱዳን ዓዲምናያ፣ ኣባይና ከዓ ኣኽልና ንዓ ከዓ መቐበሊ ጌርናያ ነይርና። ሕጂ ኩሎም እቲ ሽልማት ክወስዱ ከለዉ፣ እቲ ዝነኣሰ ተባሂለ፣ ጽባሕ ትበሃል፣ ንጽባሕ ብዙሕ መጻኢ ክህልወኒ ኢሎም፣ ጽባሕ ትብል መጽሓፍ ሂቦም። ሳይኮሎጂ እያ ነይራ። እቲ ዝነኣሰ ክትበሃል ከለኻስ ገሪምኒ፣ ወላ ክሳብ ሕጂ እውን ንእሽተይ ኢኻ ዘለኻ። ናይዚ ምስክር ከኣ ጂም ፈቲነ ነይረ ኣነ። ጂም ኣብዚ ደንደን ኣማተ መጽየ ነይረ። እወ፣ ክትሓልፍ ከለኻ ኢኻ እኮ። ሎ፣ ሎ፣ ክሓልፍ ከለኹ ኣላጊስካ ኢኻ፣ እዋ። ተዳልየ እምበር መጽየ ኣነሲ ሕጂ ሓድሽ እየ ነይረ። ኣብቲ ሓድሽ ትፈልጡ ኢኹም፣ እቶም ቱ ቱ ገለ እንዳበሉ ከለዉስ ቀስ ኢሎም እዮም ዝምህሩና ነይሮም። ሰሚር ከኣ ኣይመጸን ነይሩ ሽዑ። ቱ ቱ ናብዚኣ ንኸይድ፣ ናብዚኣ ጽቡቕ። ደሓር ሰሚር ምጽእ ምስ በለ፣ 2 2 3 4 4 4 5 6 ገለ ኢሉ፣ እሶም በዚ ከይዶም፣ ኣነ ኸኣ ቴምቦ ጠፊእኒ፣ በዚ ከይደ። ብኣኣ ገይረ ነታ ጂም ምስ ገደፍኳ፣ ክሳዕ ሕጂ ኣይተመለስኳን ዘለኹ። እዚ ኸኣ ብሰንክኻ እዩ። ኣብቲ ጂም፣ ኣባል ጂም ኢኻ፣ ቀጻሊ ኸኣ ኣብቲ ቦታ እቲ ትረአ ኢኻ። ጥቕሚ ስፖርቲ እንታይ ኢልካ ክተረድኣና ትኽእል? ነዞም ጌና ስፖርት ዘይጀመርና ዘለና መንእሰያት። እዋእ፣ እንታይ እሞ፣ ኣነሲ ወዲ ክንደይ እሞ ኣብዚ ኣሎ፣ ሳንዋይት። ክንደይ እየ ገይረ ዘለኹ? 30። ሕጂ ኣብ 30 ከምዛ ናይ ኮንጎ ሰለስተ ኣንኪልካ ጠጠው ኢኻ ትብል። እንታ 70 ወዲእዎ ኣሎ፣ ብ100 እዩ ዝጅምር። ሓደ ኣይኮነን ከምቲ ናህና። 100 100 ጀሚሩ 70 ወዲኡ 30 በጺሑ ኣሎ። ሓራይ፣ ካልእ ሕቶ እውን ኣለኒ፣ ኣብ ቀጻሊ ክምለሰካ እየ። ሰሚረይ፣ ተዳሊኻ ዘለኻ ንሕቶ? እወ፣ እተን ዝፈልጠን እዮም መሊሶመን። ሓራይ። እወ። ኣጆኻ። ኣስተውዕል፣ ሓንቲ ዕድል እያ ዘላትካ፣ ሓንቲ ኢኻ ኸኣ ክትምልስ። ተሓኤ ነተን ንኣካይዳኣ ብምቅዋም ተፈልየን ህዝባዊ ሓይልታት ዝቖማ ሰለስተ ጉጅለታት ማለት ቀዳማይን ካልኣይን ወገን ህዝባዊ ሓይልታትን ሓይልታት ሓርነት ኤርትራን ዑበል ንምድምሳስ ኣብ 1972 መጥቃዕትታት ምስ ጀመረት፣ እዘን ሓይልታት ውሑስ መዕቆቢ ንምርካብ ተኣኻኺበን ናበይ ከይደን? ሰሜናዊ ሳሕል። ሙሉእ መልሲ ናብ ሰሜናዊ ሳሕል። ቧዕ! ሓያል ውድድር እዩ ዘሎ። ኤረሉል፣ እንቋዕ ደሓን መጻኺ። እንቋዕ ደሓን ጸናሕካ ኤርሚ ሓወይ። ውድድር ከመይ ተዳሊኺ ኣለኺ? ኣንዳ ብዓቕመይ ተዳልየ ብል ኣምላኽ ፈልጥ። ንኽንደይ መዓልቲ ተዳሊኽሉ እዚ ውድድር? እዋ፣ እንድዒ ስራሕ በዚሕና ቀኒስ ብዙሕ ኣይተዳለኹን እንዴ፣ ግን ደሓን ክፍትን እየ። ፍትኒ ኢኺ፣ ኣጆኺ። ኣዝያ ጥዕምቲ ሽም ኣላትኪ። ጥዕምቲ ጥራሕ ዘይኮነት ከኣ ርዝነት እውን ኣለዋ። ትርጉማ? ሽመይ ትርጉማ ሉል ናይ ኤርትራ ማለት እዩ። ሉል ናይ ኤርትራ። ሕራይ። እሞ እዚ መልሲ እዚ ከኣኒ ሉል ዝተሓወሶ መልሲ ክኾነልኪ ይምነ በዚ ኣጋጣሚ እዚ። Thank you። ከይተግድዐኒ እዚኦም ሰለስቲኦም መሊሶም እዮም። ተዳለዊ። ሕራይ። ኣብ መፈለምታ 1970ታት ናይቲ ደሓር ንሰፊሕ ክፋል ሰሜናዊ ሳሕል ዘጠቓለለ ዓቢ ሰውራዊ ደጀን ዝኾነ ንኡስ ደጀን ዝተመስረተሉ ፍሉይ ቦታ እንታይ ይበሃል? ብሌቓት። ምሉእ መልሲ፣ ብሌቓት። ኣብዚ ቦታ እዚ ኮይኑ ድማ እቲ ዝዓኩኽ ዝነበረ ውድብ ህዝባዊ ሓይልታት ንተጋደልቱ ኣብ ሓደ ፖለቲካውን ስነ ሓሳባውን ኣረኣእያ ዘምጽእ ፖለቲካዊ ትምህርቲ፣ መሃይምነት ናይ ምጥፋእ መደባትን ወተሃደራዊ ስልጠናታትን ክህብ ጀሚሩ ማለት እዩ። ሕራይ፣ ኣምለሶም ተዳሎ። ሓንቲ ዕድል እያ ዘላትካ እዚኣ እውን። ኣብ ተሓኤ ኣንጻር ጠቕላሊ መሪሕነት ተቓውሞ ምስ ሓነነ፣ ምፍንጫል ምስ ኣጋጠመን፣ እቲ መሪሕነት ነቲ ሓፈሻዊ ቅልውላው ንምፍዋስ ተደናጒዩ ዝጸንሐ ጉባኤ ክካየድ ተጓየየ። በዚ መሰረት፣ ተሓኤ ቀዳማይ ሃገራዊ ጉባኤኣ ዘካየደትሉ ግዜ መዓስ ነይሩ? ዕለት፣ ወርሒ፣ ዓመት ጥቐስ። ኣብ ጥቅምቲ 14 ክሳዕ 16፣ 1972። ኣይመለስካያን። ኣብ ጥቅምቲ 14 ክሳብ 16 ሕዳር 1971 እያ ነይራ። ሕራይ ራሄል፣ ኣስተውዕሊ፣ ሓንቲ ዕድል እያ ዘላትኪ። ኣብ 1972 ኲናት ሓድሕድ እናተኻየደ እንከሎ፣ ነተን ካብ ተሓኤ ተፈልየን ዝነብራ ሰለስተ ሓይልታት፣ ቀዳማይን ካልኣይን ወገን ህዝባዊ ሓይልታት፣ ንሓይልታት ሓርነት ኤርትራ ዑበልን ንምቅርራብን ምስማርን ጽቡቕ ፖለቲካዊ መስርሕ ይካየድ ነበረ። መስርሕ ስምረት ናይዘን ሰለስተ ወገናት ንምስላጥ ካብ ዝተኻየዱ ዓበይቲ ርክባት ሓደ ኣኼባ ግህተብ እዩ። ኣኼባ ግህተብ መዓስ ተኻይዱ? ዕለት፣ ወርሒ፣ ዓመተ ምህረት ጥቐሲ። ግዜ ኣለኪ። ኣብ ወርሒ ጉንበት 1972። ኣይተመለሰትን። ካብ 16 ክሳዕ 28 ሕዳር 1972። ሰሚር፣ ክሓተካ ንደልየ ካብዚ ሕቶ ወጻኢ፣ ኣመሓዳሪ ኢኻ። ምስዚ ሞያ ስነ ጥበብ ከመይ ተካይዶ? ይኸይድ ዶ ሞያ ስነ ጥበብን ዘለኻዮ ምሕደራን? እወ፣ ይኸይድ እዩ። ምሕደራ ጥበብ እዩ። ኣብ ሊደርሺፕ ክትመሃር ከለኻ ከምኡ እዩ ዝብል። ሊደርሺፕ ወይ ከዓ እቲ ኣድሚኒስትሬሽን ኣርት ኤንድ ሳይንስ እዩ ዝብለካ። ኣርትን ስነ ፍልጠትን እዩ ዝብለካ። እቲ ኣርት እቲ ምሳኻ ዘሎ እዩ፣ ምሳኻ ዝፍጠር እዩ፣ ምሳኻ ዘሎ ዓቕሚ እዩ እቲ ኣርት። እቲ ሳይንስ ከዓኒ ኣገባብ፣ እቲ ካይዳ፣ ከመይ ክትመርሖ፣ ኩልኻ ዋላ እቲ ኣብቲ ምምሕዳር ዘለኻ፣ ኣብ ኩሉ ጽፍሕታት ኣብ ምምሕዳር ዘለኻ ሓደ ዓይነት ቋንቋ ንኽህልዎ ብዛዕባ ምሕደራ ኣንፈትካ፣ ፋሕ ዝበለ ፍልጠት ዝነበረካስ ይእክበልካ ማለት እዩ። ስለዚ ብዓብዩ ግን ጥበብ እዩ እቲ ምሕደራ። ስለዚስ ኣጸቢቑ ኸይድ እምበር። እንታይ የጋጥመካ ፍሉይ ነገር? ንኣብነት ሲ፣ ዓበይቲ ንስቲ መፅየስ፣ ዋይ፣ ኣታ ንስኻ ደኣ እንተ ክትገብር ኣብዚ መፂኻ? ዋይ፣ እቲ ቴሌቪዥን ዶ ትረአ ኣለኻ? ገለ ዶ ብለኻ? ዋላሲ፣ ኣጋጣሚታት እንታይ ፍሉይ ነገር ኣጋጢምካ ፈልጣው? ሕጂ እቲ ምምሕዳር ከባቢ ካብ ዝቐውም ኣብ 2014 እዩ ቆይሙ። ሽዑ እየ ከዓ መጀመርያ ተመሪፀ። ሕጂ ከዓኒ ሳልሳይ ግዜ ምርጫ ተገይሩ፣ ሳልሳይ ግዜ ምረፅ ስለ ዘለኹ 8 ዓመት፣ ታሽዓይ ዓመት ጌርና ኣለና ማለት እዩ። ኣብ ኣመሓዳሪ ጥራይ። ሕጂ ለሚድዎ እዩ እቲ ሰብሲ 9 ዓመት እቲ ዕዳጋ ሓሙስ መን እዩ ዝኸፍእ? ብደገ ካልእ ምስክር ኮይኑ ገለ ክመጽእ ከሎ ይስንብድ ንሱ። እንታይ እያ ትገብር ኣለኻ ዝብል ኩሉ ክስታይ ይመስሎ እምበር፣ እቲ ህዝቢ ግን ባዕሉ ስለ ዝመረጸካ ደሓን እዩ፣ ይፈልጦ እቲ ህዝቢ ዕዳጋ ሓሙስ። እሞ በዚ ኣጋጣሚ እዚ ኩሉ ህዝቢ ዕዳጋ ሓሙስ ናትካ ቲፎዞ ኣሎ ማለት እዩ። ከይተጉድዖም። ሪኦም ኣለኹ እንዶ። ትሪኦም ኣለኻ? እወ። ኩላ። ሕራይ። ናብ ሕቶና ክንኣቱ በል ተዳሎ። ሓንቲ ዕድል እያ ዘላትካ። ህዝባዊ ሓይልታት ጽኑዕ ደጀን ፈጢሩ፣ ጽልውኡ ናብ ሰፊሕ ገጠራት ከስፋፍሕ ዝጀመረሉ ካልኣይ መድረኽ ናይ ዝተናውሐ ህዝባዊ ቃልሱ መዓስ ነይሩ? ኣብታ ካብ 1973 ክሳብ 74። ኣይተመለሰትን። እዋ። ካብ 1975 ክሳብ 76 እያ ነይራ። ረሉል። ኤርሚ። ተዳሊኺ ዘለኺ? እወ። ጆኺ። ድሕሪ ቀዳማይ ውድባዊ ጉባኤ ህዝባዊ ግንባር ህዝብን መሬትን በብቁሩብ ሓራ ብምውጻእ ንዝብል ስትራቴጂ ኣብ ግብሪ ዘውዓሎ ሓያሎ መጥቃዕትታት ብምክያድ ፈለማ ሓራ ዘውፅአን ቦታታት መምስ ዕለት ሓርነትን ጥቀሲ። 1977። ጥሪ ንቕሮራ፣ ኣብ መጋቢት ከዓኒ ንናቕፋ። 1977። ሙሉእ መልሲ። ኣብ ጥሪ 1977 ንቅሮራ፣ ኣብ መጋቢት 1977 ድማ ንናቕፋ። ኣራይ ኣምለሶም ናባኻ እየ። ቡያ ትከታተላ ዶ ነርካ? እወ፣ ኩሉ ኣይኮነን ግን ኮፍ ኣብ ዝበልኩሉ ገዛ ዘጋጠመትኒ ይከታተለ። እወ፣ ኣገዳስነት ናይዚ መደብ እዚ፣ ኣገዳስነት ናይዚ ታሪኻዊ ፍልጠት፣ ከመይ ይረኣየካ? እወ፣ ኣብተን ተኸታተልኮን፣ ብጣዕሚ ብዙሕ ዘይፈልጦ ዝነበርኩ ነገራት ክፈልጥ ክኢለ። እቲ ዝለዓል ሕቶታት፣ ገሊኡ ሰብ ኣይፈልጦን እዩ። ወላ ክትነግሮ ከለኻ ሕጂ ከምዚ ዝኣመሰለ ኣሎ ድዩ ኣብ ሃገርና? ስለዚ እቲ ታሪኻዊ ቦታሲ ካባና ሓሊፉስ ዓለም መፀውዒ ኮይኑ እቲ ሽም ገለ ክትሪኦ ከለኻ ኣዝዩ ዘሐጉሰካ እዩ። ስለዚ ኮፍ ኢልካ ኣብ ገዛ ክትከታተሎ ከለኻ ዘይፈለጥካዮ ብዙሕ ፍልጠታት ከተቐስመሉ መደብ እዩ። ኦኬ፣ ሕጂ ኣነ በታ ዓንተወይ ዝበልካኒ ናይ ቋንቋ ምልክት ኣነ ክዛረብ እየ፣ ንስኻ መልእኽቲ ክተመሓላልፈለይ ኢኻ ናብኦም። ኣካል ናይዚ መደብና ኸኣ ክኾኑ ስለ ዘለዎም ማለት እዩ። እሞ ኣፍኩስ ኣብሎ። ከፍኩስ እየ ደሓን፣ ወላ እቲ መረዳእታ ክበካ። ታሪኽ ታሪኽ ከም ኤርትራውያን መጠን ንዓና የገድሰና እዩ። ከም ኤርትራዊ መጠን ንዓና የገድሰና እዩ። ምኽንያቱ ታሪኽ ዘይብሉ ሰብ ምኽንያቱ ታሪኽ ዘይብሉ ሰብ መሰረት የብሉን ማለት እዩ። መሰረት የብሉን። የቐንየለይ። የቐንየልና። እወ፣ እዚኣ ክእለ እየ። ናብ ሳልሳይ ሕቶ ክንከይድና ኣምለሶም። ኣብ ጥሪ 1977 ህዝባዊ ሓይልታት ቀዳማይ ውድባዊ ጉባኤኡ ኣብ ፋሕ ሳሕል ብምክያድ ሃገራዊ ዲሞክራሲያዊ ፕሮግራም ኣጽዲቑ። ኣብቲ ፕሮግራም ኣብ ወተሃደራዊ መዳይ ብዝተናውሐ ህዝባዊ ቃልሲ ህዝብን መሬትን በብቁሩብ ሓራ ብምውጻእ ዝብል ክሳብቲ እዋንቲ ዝተሰርሓሉ ስትራቴጂ ቅኑዕነቱ ብምርግጋጽ ክቕጽል ተወሰነ። ነዚ ስትራቴጂ እዚ ንምዕዋት ዝተሓንጸጹ መልክዓት ቅዲ ኲናት ሰለስተ ጥቀስ። ሕራይ፣ እተን ሰለስተ ቅዲ ኲናት፣ እታ ሓንቲ ቀዋሚ ኲናት፣ እታ ካልኣይቲ ተንቀሳቓሲ ኲናት፣ ሳልሰይቲ ድማ ደባይ ውግእ። ሙሉእ መልሲ። ቀዋሚ ኲናት፣ ተንቀሳቓሲ ኲናት፣ ደባይ ውግእ። ሕራይ፣ ናብ ዝቕጽል ተወዳዳሪት ራሄል ተስፋይ። ኣቤት። ኣለኹ ዶ? ኣለኹ። ሕራይ፣ ኣስተውዕሊ። ኣብ ካልኣይን ሓድነታውን ጉባኤ 1987 ኣብ መዋቕር ናይ ክፍልታት ውድብ ህዝባዊ ግንባር ሓርነት ኤርትራ ለውጥታት ብምግባር 11 ክፍልታት ከም ዝህልዋ ተገብረ። ካብኣተን ኣርባዕተ ጥቀሲ። ክፍሊ ፖለቲካዊ ምንቕቓሕ፣ ክፍሊ ዜና፣ ክፍሊ ሓለዋ ሰውራ፣ ፍትሒ። ሓራይ ራሄል፣ ክልተ መልሲ መሊስኪ ኣለኺ፣ ክልተ ነጥቢ ኸኣ ረኺብኪ ኣለኺ ማለት እዩ። ህዝባዊ ምምሕዳር፣ ሃገራዊ መርሓ፣ ሓለዋ ሰውራ፣ ዝምድናታት ወጻኢ፣ ማሕበራዊ ጉዳይ፣ ጥዕና፣ ቁጠባ፣ ስለያን ጸጥታን፣ ኣጽዋር፣ ወተሃደራዊ ታዕሊምን ፍትሕን። ሳልሳይ ተወዳዳሪ ሰሚር ኣለኻ ዶ? ኣለኹ። ተዳሎ። ክፍሊ ሓለዋ ሰውራ ሓደ ካብቲ ሰውራ ኤርትራ ውሽጣዊ ጽሬቱ ንምሕላውን ሓድነቱ ንምትራርን ልዑል ኣበርክቶ ዝገበረ ትካል እዩ። ዕላማታት ክፍሊ ሓለዋ ሰውራ ኣርባዕተ ጥቀስ። ዕላማ ናይ ሓለዋ ሰውራ ሓደ ጸላኢ ሰሊኹ ስለ ዝኣቱ ናቱ ንምቁጽጻር፣ ካልኣይ ኣብ ውሽጢ እውን ዝጋገዩ ክህልዉ ስለ ዝኽእሉ ንዕኦም ንምእራም፣ ሳልሳይ ናይ ምሩኻት ምኽብካብ፣ ምሕብሓብ። ሓራይ ሰሚር፣ ሰለስተ ነጥቢ ረኺብካ ኣለኻ። ክፍሊ ሓለዋ ሰውራ ሓደ ካብቲ ሰውራ ኤርትራ ውሽጣዊ ጽሬቱ ንምሕላውን ሓድነቱ ንምትራርን ልዑል ኣበርክቶ ዝገበረ ትካል እዩ። ዕላማታቱ ድማ ሽርሕታት ጸላኢ ብንቕሓት እናተኸታተልካ ምምካን፣ ኣብ ውሽጢ ውድብ ዝፍጸሙ ጉድለታት ምእራም፣ ንጉጉያት ናይ ተሃድሶ ትምህርቲ ምሃብ፣ ብመገዲ መጽሔት ሓለዋ ይኹን ብኻልእ ዝተፈላለየ ኣገባባት ትምህርቲ ኣብ ተጋደልትን ሓፋሽ ህዝብን ንድሕነት ዝምልከት ኣፍልጦን ንቕሓትን ምኹስኳስ፣ ኣብ ውግእ ዝተማረኹ ወተሃደራት ጸላኢ ብሰብኣውነት ሒዝካ ታሪኽን ዕላማታትን ሰውራ ኤርትራ ከም ዝርድኡ፣ እንታይነት ስርዓት ደርጊ ከም ዝፈልጡን ምግባር ነይሩ። ሰለስተ ነጥቢ ረኺብካ ኣለኻ። ረሉል፣ ካብ እዚ ሒዝክዮ ዘለኺ ናይ ምውሳእ ካልእ ተወሳኺ ኣብ ከም ሞዴል ኮንኪ ከም ትሰርሒ እውን ፈሊጠ ኣለኹ። ነዚ መዓስ ኢኺ ጀሚርክዮ? ሞዴሊንግ ዳርጋ ብንእሽተይ ከለኹ ኣብ መባእታ ቤት ትምህርቲ ገለ ከለኹ እየ ጀሚረዮ። ኣብኡ ሾው ገብር ነይረ፣ ኣብ ከምዚ ናይ መዕጸዊ ቤት ትምህርቲ ገለ። ኦፊሻል ዝጀመርክዎ ግን ድሕሪ ኮሮና ማለት እዩ። ሓዲኡ ምረጺ ተትበሃልስ ነየናይ ምመረጽኪ? ከባድ እያ። ከባድ እያ። ክልቲኡ። ከነውርዳ ገድፋ ከም ዘላታ ክልቲኡ። ክልቲኡ ከዓ መካየድቲ እዩ። በል ደሓን ዝሓቶ ጥራሕ ኣይትኽበድ እምበር፣ ሳስ ትኽበድ ደሓን። ደሓን፣ ደሓን፣ ኣፍኪሰርኩ ኣለኹ ኣነ። እወ። ኣብ ኣፍኪሰርኩ ኣለኹ። ሓራይ። ክፍሊ ሃገራዊ መርሓ ነተን ክሳብ ካልኣይን ሓድነታዊ ጉባኤ ህዝባዊ ግንባርን በበይነን ዝነጥፋ ዝነበራ ክፍልታት ዜና፣ ፕሮፓጋንዳን ከምኡውን ፖለቲካዊ ምንቕቓሕ ትምህርቲ ባህልን ሓዊሱ ዝቖመ እዩ። ተልእኾ ናይዚ ክፍሊ ካብ ዘጠቓልሎም ኣርባዕተ ጥቐሲ። ግዜ ኣለኪ። ኣጆኺ። ግዜ ኣኺላ። ክፍሊ ሃገራዊ መርሓ ነተን ክሳብ ካልኣይን ሓድነታውን ጉባኤን ህዝባዊ ግንባር በበይነን ዝጥርንፋ ዝነበራ ክፍልታት ዜና፣ ፕሮፓጋንዳ፣ ከምኡውን ፖለቲካዊ ምንቕቓሕ ትምህርትን ባህልን ሓዊሱ ዝቖመ እዩ። ተልእኾኡ ኸኣ ፖለቲካዊ ትምህርቲ ምስንዳእ፣ ዜናዊ ስራሓት ምክያድ፣ ስሩዕ ትምህርቲ ምሃብን ምምዕባልን፣ ካድራት ምምልማል፣ ባህሊ ምምዕባል እየን ነይረን። ኣይመለስክያን። ኣምለሶም፣ ራብዐይቲ ሕቶኻ እያ። ናይ መወዳእታ ሕቶ እያ ኸኣ። ኣብ መፋርቕ 1978 ብግዙፍ ምትእትታው ሕብረት ሶቭየት ወተሃደራዊ ሚዛን ሓይሊ ካብ ሰውራ ኤርትራ ናብ ስርዓት ደርግ ስለ ዘዝበለ፣ ሰውራ ኤርትራ ካብ ሰፊሕ ከባቢታት ኤርትራ ክዝልቕ ተገዲዱ። በዚ መሰረት፣ ድሕሪ ምዝላቕ ተጋድሎ ሓርነት ኤርትራን ህዝባዊ ግንባርን ዝተመልሳሉ ቦታታት ጥቐስ። ተጋድሎ ሓርነት ኤርትራ ናብ ባርካ ክትምለስ ከላ፣ ህዝባዊ ግንባር ሓርነት ኤርትራ ድማ ናብ ሳሕል ተመሊሱ። ሙሉእ መልሲ። ተጋድሎ ሓርነት ኤርትራ ናብ ባርካ ክምለስ ከሎ፣ ህዝባዊ ግንባር ድማ ናብ ደጀኑ ሳሕል እዩ ተመሊሱ። ራሄል። ኣቤት። ሕጂ ኸኣ ብዓወት ጀሚሩ ኣሎ ኣምለሶም። ክቕጽል። ኣሰሩ ኢኺ ትኽተሊ ዘለኺ። ተስፋ ገብር ክትምልስያ። ኣስተውዕል በሊ። ሓራይ። ኣብ ቀዳማይ ጉባኤ 1977 ብዝጸደቐ ቅርጺ መሰረት፣ ኣብ ትሕቲ ወተሃደራዊ ሽማግለ ዝጥርነፋ ዝነበራ ክፍልታት ዘርዝሪ። ክፍሊ ቁጠባ፣ ዕጥቅን ስንቅን። ግዜ ኣለኪ። ቁጠባ፣ ሕክምና፣ ማሕበራዊ ጉዳይ። ኣይመለስክያን። ኣብ ቀዳማይ ጉባኤ 1977 ብዝጸደቐ ቅርጺ መሰረት፣ ኣብ ትሕቲ ወተሃደራዊ ሽማግለ ዝጥርነፋ ዝነበራ ክፍልታት ዘርዝር እያ ትብል ነይራ እታ ሕቶ። ዕቃበ ብረት፣ ስለያ፣ ወተሃደራዊ ታዕሊም እየን። ጆኻ ሰሚር፣ ናባኻ እያ፣ ናይ መወዳእታ ሕቶኻ እያ። ፋብሪካ መድሃኒት ብምቋም ዝተፈላለዩ ከኒናታት፣ ኢንፊጅን፣ ተለከይትን ፈሰስትን መድሃኒታት ወዘተ ኣብ ምፍራይ ዓቢ ኣበርክቶ ዝነበሮ ኣቐዲሙ ሓደ ኣሃዱ ናይ ክፍሊ ሓለዋ ጥዕና ዝነበረ፣ ድሕሪ ካልኣይ ውድባዊ ጉባኤ ኣብ ትሕቲ ክፍሊ ቁጠባ ዝተጠርነፈ ኮሚሽን እንታይ ተባሂሉ ይጽዋዕ? መፍረ መድሃኒት። ሙሉእ መልሲ፣ ኮሚሽን መፍረ መድሃኒት። ኤረሉል፣ ኣጆኺ። ኣብ ውሽጢ ሃገር ዝፈርዩ ኮነ ካብ ወጻኢ ሃገር ዝኣትዉ ዝተፈላለዩ ንህዝቢ ዘድልዩ ሃለኽቲ መሳርሒታት ተቐቢሉ ናይ ምዝርጋሕ ዕማም ዘካይድ ዝነበረ ኮሚሽን መን እዩ? ግዜ ተጠቀምሉ። ኮሚሽን ንብረት። መን? ኮሚሽን ንብረት። ኣይተመለሰትን። ኮሚሽን ንግዲ እያ ነይራ። ሓራይ ዝኸበርኩም ተወዳደርትና፣ ንሎሚ ኣቕሪብናያ ዝነበርና መደብ ነዚ እዩ ዝመስል ነይሩ። ስለቲ ወርቃዊ ግዜኹም ኣዚና ነመስግን። ዝኸበርኩም ተዓዘብትና፣ ንሎሚ ኣዳሊናዮ ዝነበርና ውድድር ከምዚ ክትርእይዎ ዝጸናሕኩም ኣዝዩ ሓያልን በዳህን እዩ ነይሩ። ናብ ዝቕጽል መደብ ክሳብ ንራኸብ፣ ሰላም። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ቡያ። ውድድር ቡያ፣ መሶብ ፍልጠት ታሪኽ ዝሽሻያ።